اسمعكم يا هجي ሚሊዮን ፐርሰንት እርግጠኛ ነኝ ኢትዮጵያ ተዘግታ አትኖርም። ማንንም ፈለገም አልፈለገም አትኖርም። እናንተ የምታውቁት የዛሬ 6 ዓመት 5 ዓመት ባህር ኃይል አቋቁመናል እና እዚህ ውስጥ ነው ባህር ኃይል አቋቁመናል። በነገራችን ላይ በየዓመቱ ኢትዮጵያ 3 ሚሊዮን ሰው ገደማ ትጨምራለች። በየዓመቱ አንዳንድ ኤርትራ ትጨምራለች። በየዓመቱ ኢትዮጵያ 3 ነገሮች ያስፈልጋታል። አንደኛ ሰላም፣ ሁለተኛ ልማት፣ ሶስተኛ የባህር በር። 30 ዓመት ተኝተናል። አሁን ነቅተናል። ጥያቄያችንን እንቀጥላለን። ሰላምም ልማትም ባህር በርም መንግስት كم تريود لهم زياتهم نزي فيديو زي كم زجيرا قنابيرنا عالم كتفلتو اب اكس ون بوست زجيرا له بليز شير قبرو ابدن ساوند بايتس بحال حد صرتي جن جلست زخونا ززاربون زلو ازي اواجنا يكوينات ابل الارترا نكتب له زخل جبتي مغنياتو مجمريا ኢትዮጵያ ርግጸኛ ሚሊዮን ፐርሰንት ርግጸኛ 100% ርግጸኛ ዝበሃል ግን እሱ ለሊ 100 ሚሊዮን ፐርሰንት ርግጸኛ ኢትዮጵያ ናብ አፍደገ ባሕር ክትምለስ ምዃና ይፍተው ይጽሉ በዚ ይኹን በቲ ይኹን ብፍቶት ይኹን በኃይሊ ዲፕሎማሲ ይኹን ተደየለ በኃይሊ ኢትዮጵያ ናብ አፍደገ ባሕር ክትመጽያ ስለዚህ እዚ ምናልባት በናይ መንገዲ ያኽበጽሕ በናይ ወገናዊ ባሕር ያኽበጽሕ ንድብል ገለ ክትሓተት ትኽእል ኢኻ ንሱ ግን ኤክስክሉሲቭሊ ናብ ኤርትራ ዘተኮረ እዩ كل نجارنا بيرترا زتكورين يرتزربا لذي بيرترا بحيلي أفدق بحرنا يرترا منزيع كوسدي يزبل زلو فيلد مارشال يكون اتخال نحل بحر حلافنا تزلو لما تمساسالي 30 عامت دق اسناس هنا ويونجلنا تبهله ارجع نصور زخونه مفرر حبل الى يرترا غير مالو يرترا دما مليسالا يرترا نزي ابي احمد زبلو ملسي باتلولا ملسي سنهلنا خرينا اتزغرم كنتاتنا يزياتهم اتزغرم مالتي قبل الارترا قبل المنكس يرترا زبلو كنسمع مجمرة مخنياتو اتكونتات ساكندي اب حماق درجه وريدهم زلو كيدهم زلو خلت بفريو እንደም ያስታውቀው ሁሉ እነሱ ያስታውቃሉ። ለምሳሌ ፓርቲ የሌለበት ሀገር፣ ምርጫ የሌለበት ሀገር፣ ህገ መንግስት የሌለበት ሀገር፣ ወጣት የሌለበት ሀገር፣ ተስፋ የሌለበት ሀገር ተለጥፎ ለኢትዮጵያ ተስፋ ሊያመጣ የሚችል ሰው የለም። ከማን ነው የሚማረው? የነሱን ዲሞክራሲ እንዳይ መንግስት አይታወቅ፣ ካቢኔ አይታወቅ፣ ፓርቲ አይታወቅ፣ ህገ መንግስት የለ፣ ምርጫ የለ። ይህን ባንዳዎች ውሎ ማየት በቂ ነው። ሰው እኮ ከፍሬው ይታወቃል። ባይናገርም ከፍሬው ይታወቃል። ውሏቸውን ስታዩ ዛፍ በፍሬው እንደሚያስታውቀው ሁሉ እነሱ ያስታውቃሉ። ለምሳሌ ፓርቲ የሌለበት ሀገር፣ ምርጫ የሌለበት ሀገር፣ ህገ መንግስት የሌለበት ሀገር፣ ወጣት የሌለበት ሀገር፣ ተስፋ የሌለበት ሀገር ተለጥፎ ለኢትዮጵያ ተስፋ ሊያመጣ የሚችል ሰው የለም። ከማን ነው የሚማረው? መቼም እዚ ትሪእዎ ዘለኹም ናይ መወዳእታ ደረጃ ናይ ዕንደራ ናይ ዓቢ ክትርኢ ትኽእል ኢኻ دحاني تو انتاي جيروم اسك جيروم لو نتاز بلا زلو مجمريا انتاي بلالو ايرترا لمانم ابنت كتكون تخل هاجر يكونتن مغنياتو بارتي بلا ديمقراسيه بلا مرجع بلا كابينه بلا حق منغستيه بلا انا بلي زلف ايرترا كتشن 10 شومنتن مس بريزيدنت سياس كزور كلون يسو قبل كلون حلف حليفو ناي قال كدان كاتم كتخلو ايرترا شعو كال منغست سلازي نبرا ويون كال عينت اكايدا سلازي نبرا ويون كال عينت قرص سلازي نبرا يكونن سلازي نسو زبلو زلو ايرترا قدميون كسابلو من زتغير ነገር የለን نسو بتزقاير زلو سب نسو مخاني زنگر نزا فيديو زيا بزي كليب غيرو ما زلو تراي اوريدي من ابتوانت زلا على لو تقبر كم زلون نيرترا 5 زغلص ازلو كم دليتو غليصو نذا سي منغست جن تنبركيخو اغرو الناس عامه ايدو الناس عامه حلف حليفو مغبب عليه زقربلون بريزيدنت نابله وش لخلخ زبل زنبر ايرترا ناي سلام حيل مخانا نحنا ترادي كونا زوبات ترادي كونس عالم ملو فليتيو يلو زفكر زنبر اب غزي صلمات እንኳን አይኮነን ፈተው ተخصላሎት ካወኒ ዝጣልማካ ስለዚ ህዝብ መንግስትን ሃገርን ኤርትራ ዝገበሩና ንሐዋር ክንጠልሞን ክንርስዖን አይኮናን ዝብል ዝነበረ መልሓስ ተገምቲሉ ሕጂ ኤርትራ
أمس بفريا تفرد كم زبهال أبير ترى نبعلو صبغ زي جبر منجسي نعنا صبغ كجبر لنا إيلو مسير ترى سرع زلوا إيلو نتوم كالود بعال غاندي خمير كايوم كاي بلولو نسخان منجسي ترى نمجمع تنبرك كامسو سرحكا مجابري أنا تخينكا حلو في حليفك إثيوبيانز بلوي حلو في حليفك نع حجزوني الكاب هاجر كوجن خجبر زعز مرس كام بعبول أسوار نخعاتكو زجبر كام بعال غاندي لومي توم كالود تطفون ذا اللي خانسخان نفسهم نكتحنا مسير ترى سلز وجنوا ديو منجسي ترى ما كوين تسميه كنا بلدما كمل سؤال نسمع لنا نايب حكي إذا سبزي هذا نجاريس كلير أبيرترا بس ما راح تنايرترا في لامس بريزنت سياس ناي حوار بتيخو خمزلو بزي خات فلت ناي don't think تمليسو you never know politica دي فلت دي جبر نجاري يلن تمليسكا سلام تاخ جبر خل ويون أركون كجبر خل خوني we never know إذا politica ناي كرنا أفريقيا فتسينكا زت أمام لا يكون على نجار تتغيروا كأيرو لزغول كنا تطلع بس خوين بتجن أتي السبز هو زلوا درجة نموذج تدرجة بس كم زلون تابع إيرترا كم زقابس إيرترا درجة نيرترا نمتفع أمبر مس إيرترا كسرح زي اللي زمسل عين البوليتيكيين خوين اللي نبلع لنا الذي إذا كنا تعتزي كأبي إثيوبيان مجمريا يكونن أبي كم زي قال سبالو أبس ديابلوسي قال زبلو نو بوليتيكنا إثيوبيا كل زي قموين maybe أنا كابي كم تجمع في التنين راس ولد مكيل تاي قاتي موعد معجي أمينهم حيلهم زمسو وانت هيجروا راس ولد مكيل أتعلم كم زقة الوزن قريب أم ده نصوص نايك أدمي أير كم نالون سواي كتبوا تخليهم بريزنت سياس بعد ميلو بسم الله زنبرم أركنتن كربتن هو زباقم بارن هو حتى زنبرم كربتن تاريخا أبجدا أبيناي كرتشنا عصرت منتن مشكوتي لدوت أما بحتير جزية كسع كندو أب برخاتات بحد استقالسو سورة بحد نعدي سابا أديبهم قدامات حدة عامات عدي سابا متيوم خي قبطوا زكلا خلولو نزنبرو زقدر حكتن نيرتران مدفع استوز دسوكم تقطري خلها زي قات من يلوم قبقيما ما ينبرون كتب الكبيد it's very difficult زي أبي إثيوبياويان حجون انتخوني مسواحات زقبر زولو سمدو قلقل سوالو مسواحات زقبر زمدو قلقل no we Eritreans have every single right كنتأراطر إرتراويان نت بوليتيكا ناي 4 كيلو 10% تختامنو 9% تختأراطرو مسال كايو ولا شركنا تجبر ولا حولنا تجبر ولا عركنا تجبر ولا لا يانس كبر سلامتاي نحدث تأمنو بقافو بزبلا كاي كونن ويون نكل التصومن بزبلا كاي نخلط عمد بزبلا كاي كونن consistently نتزبلا يجبرودو نت مبزعتاتو يتكبردو مبزعتات قدفو كيدان زاتو محلا زفصوم يحلدو نعنا ترى يكون عالم ملو اب فدريشن بعد اب قد عالم ملو زغبرو فدريشن زتعلمو اب وعلى الجرس دما كم دما بين كوميشن نايدوب تشحن كلتن استوهابه كساب لومي كتكبرو زي كالو منغستات كما يغير كانوا يوم امينكا نحوارو كتكصب تخل اذا كله خاين جن غربابتنا غربتنا زبحال سلو زلو دما فتينا صلينا مساتهم ركب كنقبرنا أبز بلو زت راي ندحر خوينو مردد السمعو زلو نو اتي زخبده ነገር ካሁን ሰሚና ምክንያቱ ብዙ ተዛሪብ ዘሎ ሰብዚ ኢትዮጵያ በተፈጥሮ ከተቸረቻቸው ጸጋዎቿ ውስጥ የቀይ ባህር ወደብ አንዱ ሲሆን የሀገሪቱ ያለፉ የከፍታ ታሪኮች ሁሉም ከዚህ ወደብ ጋር በእጅጉ የተቆራኙ መሆናቸው ይታወቃል። ሆኖም በታሪክ አጋጣሚ ይህንን የተፈጥሮ ጸጋዋን አጣለች። እናም ኢትዮጵያ ህጉ ብዙ ርቀቶችን ተጉዛለች። ከህዝብ ተወካዮች ምክር ቤት ጠቅላይ ሚኒስትር አብይ አህመድ ኢትዮጵያ በታሪክ የቀይ ባህር ወደብ የሌለው መሆኑን አንስተዋል። ኢትዮጵያን የቀይ ባህር አክሰስ ያሳጣው ውሳኔ ማን ወሰነው? ካቢኔው ይሆናል ብለን የካቢኔውን ዶክመንት ብናገላብጥ የለም፣ ካቢኔው አያውቀውም። አይ የለም ምክር ቤት ይሆናል የወሰነው ብለን ብንወስን ምክር ቤቱም አልነበረ፣ ምክር ቤት አያውቀውም ውሳኔው። የለም የኢትዮጵያ ህዝብ ሪፈረንደም ወስኖ እንዳይባል ነበርን እኛም ያኔ። የኢትዮጵያ ህዝብ ያልወሰነው ተወካዮቹ ያላዩት ቢያንስ ካስፈጻሚ ካቢኔ ያላየው ውሳኔ ማን ወሰነው? እንታይ ዝብል ዘሎ መሲልኩም ማለት ነኒ ኤርትራው ነዚያ ክሰምዕ ከሎሞ አደደው ማለት ክሐርቕ አይክልኒ ብርግጽ ምክንያቱ እዚ ሰብ እዚ ብጥዕኖ ከም ዘየለ ጥራይ ክትግምት
عبدان تخوينو درجو زحلف عبدان صلاله تخوينو درجو زحلف صلاله ناي إثيوبيا أفدق بحر مخصارياسي من يوسينو بخمي يتوسينو كابينة غين بلا كابينة يلي بارلاما غين بلا بارلاما يلي ريفرندم غين بلا ريفرندم يلي بلا بحر زي بالكاد أبي منكو السنة الكاد بحر انت زي بالكاد والسنة الكاد كال يلي المغنياتو بحري كابتن تتكمت بحر إيرتراي زبال يا بحري أب قدس مصحف بحر إيرتراي زبال فيداون تريفلي كاكيت كان ببج بحرينا إيرتراي نات كايكونا نبحر دما مجمريا عالم دنجيصا بحر إيرتراي سلازبالنا إيرتراي هابونان بقمت قالوا نحنا بحرنا نخينونن ناتنا نجر نخين نجبر أنصارنا ججف زخونة صحري كجبر صنيحون علون መቆየቱንም ያነሱት ጠቅላይ ሚኒስትሩ ከኤርትራ ህዝብ ጋር ጥያቄው ምላሽ እንዲያገኝ በሲሰራ መቆየቱን برنኛ كم نريو زلنا إذا سبزي قبل الإيرترا زلوا حماق عبنت حماق الأمان حماق تلوخون حماق حسابن إيرترا أتبقى قدمي وحاسبات لكم زنبرتن نوبيح عمتات تداليات لكم زنبرتن بينات فلت إكزاكت البزيها سمعجي ህዝቢ ኤርትራ ጥራይ ዝምልከት እዩ ስለዚ ድምፂ ህዝቢ ኤርትራ ክስማዕ ኣለዎ እዩ ነይሩ ትመልሲ በቓልቲ ኣብ ፅንኩር ኩነታት መሊሱ ዝተርር ዘይፀዓድ መራሒ ሃገረይ ንስማዕ እዩ ተስዓን ሓደን ምስ ተረጋገፀቲ ናፅነት ብግብሪ ናይ ሕቡራት ሃገራት ዋና ጸሓፊ ሽዑ ዝነበረ ፍሉይ ልኡኽ ሰዲዱ እቲ መስርሕ ቃላጠፈልኩም እንትስ ምስ ኣብ ኣዲስ ኣበባ ዘሎ መንግስቲ ተሳሚዕኩም ተገበርኩም ወደኾነ ይምሓሸን ተባሂሉ የለን ንሕና ንናፅነትና ዝኾነ ይኹን ሓይሊ ኣብዚ ዓለም ድሕሪ ኩሉኻ ኣብ ኢትዮጵያ ዘሎ መንግስቲ ክፍርመልና ኣይንደልን ተሳሚዕና ኸነቃላጥፎ ምስ ኣብ ኣዲስ ኣበባ ዘሎ መንግስቲ ዓርክናን ማሓዛናን ስለ ዝኾነ ምስኡ ተሳሚዕና ሕጂ ናፅነት ከነምፅእ ወይ ድማ ነቲ ናይ ናፅነት መስርሕ ኸነቃላጥፎ ኣይንደልን ኢና ኢልና ኣብና ናይ ሽዑ ሰነዳት ሓደ ብሓደ ከም ዘረጋግፅዎ ተዘኪምና ዝነበርና ናይ ፖለቲካ ሓላፍነት ነዚ እዋን እዚ ነዚ ወለዶ ዝን ዘይኮነ ንመጻኢ ወለዶታት እውን ትርጉም ስለ ዘለዎ ናፅነትና ከዓ ደምና ከፊልና ተቃሊስና ዘምፃናዮ ኣብ ርእሲ ምዃኑ ኣብ ናይ መወዳእታ ሰዓቱ ብፌርማን ብቀለምን ናይ ዝኾነ ይኹን ሓይሊ ዘይኮነ ብናይ ህዝቢ ኤርትራ ድምፂ ክረጋገፅ ኣለዎ ንሕና ዝትኮብ ናፅነት ኣብ ላንካስተር ሃውስ ዝፍረም ናፅነት ወይ ብኻልእ ዝተፈላለየ መንገዲ ዝወሃበና ናፅነት ኣይንደልና ብሕጋዊ መንገዲ ዓለም ዝፈልጦ ህዝቢ ኤርትራ ኣብ ብምሉእ ዘድምፀሉ ናፅነት ኢና ንደሊ ተባሂሉ ናፅነት መሲሉ መንግስቲ ኢትዮጵያ ብቀረባ ይኹን ብርሑቕ ብፅቡቕ ድልየት ይኹን ብዝተፈላለየ መንገዲ ኣብዚ ጉዳይ እዚ ኢድ ነይሩዎ ኢሉ ይዛረብ ንኻልእ ፖለቲካዊ ዕላማ እንተዘይኮይኑ ኣብ ታሪክ ዝተመርኮሰ ሓቂ ዝብል ስለዚ እቲ ኩነታት ሓንሳብና ሓዋሩን እምኻ ናይ ብሓቂ ብዕምቆ ተሓሲብሉ ዝነበረ ጉዳይ ምዃኑ በዚ ኢኻ ትፈልጥ ስለዚ እቲ ዝብልዎ ዘለዉ ካብዚ ተመርኩስካ እቲ ዓቢ ዝገብሮ ዘሎ ከመይ ገይሩ ኤርትራ ባሕሪ ዝዓክል ባሕሪ ስለ ዘይነበረካ ድሓር ድማ ሰራዊት ናትካ ከም ነቲ ሰራዊት ናትካ መንግስቲ ኤርትራ ወይ ፕሬዚደንት ኢሳያስ ይብሎ ይነበረን ክሳብ 4 ኪሎ ታንክታት ናይ ህዝባዊ ግንባራት እዩ መንግስትኻ ሃዲሙ ጻሕጽሑ ሃዲሙ ኣብ ዚምባብዌ ምስ ከደ ኣበይ ዝነበረ ፓርላማን መንግስቲ እንዳይከፅ ዝቐልካ ደሊኻ ብዓንዲ ርእሱ ንዓኻ ዝምልከት ጉዳይ እውን ስለ ዘይነበረ ታሪክ ስለ ዘይትፈልጥ ዕሸል ስለ ዝኾንካ ወይ እውን ክትሕሱ እንተሓሲብካ ድማ ሕማቕ ሓሳዊ ስለ ዝኾንካ እምበር ጭብጢ ሒዝካ ምሕሳውን ልቦናኻ ዝገልፅ በዚ ኮይኑ በቲ ዝብሎ ዘሎ ዘረባ ክሳዕ ክንደይ ሃውታትያ ምዃኑን ካብ ታሪክ ዝረሓቐ ሰብ ምዃኑ ዝነግረካ ወላ ከተታል እንተፈተንካ እውን እኮ ኣገባብ ኣለዎ ትምትላል ግን ከም ንሪኦ ዘለና እዩ ካብዚ ቀፂልና መንግስቲ ኤርትራ እቲ ናይ ቀደም ፕሬዚደንት ኢሳያስ ዝበሎ ጥራይ ደይኮነ ኣብዚ ዝብልዎ ዘሎ እቲ ሃሉሲኔሽን ሁተታ ወይ እውን ሃተውተው ምባል ዘረባ ጀሚሩሎም ከም ዘሎ እቲ ዓሰብ ዝብል ናብ ሃለውለው ገፁ ወሲድዎም ስለ ዘሎ መመሊሱኻ እናገደደ ዝኸይድ ዘሎ ምስ ግዜ ስለዚ ናይ መወዳእታ ሕጂ ሌተስት ሙቴሽን ሪቮልቭስ ኣራውንድ ኢንቮክስ ፖፑሌሽን ደንሲቲ ሕጂ ድማ ፃዕቂ ናይ ህዝቢ ብፍላይ ድማ እታ ዝብልዋ ዘሎ ኣብ ዓሰብ ሰብ የለን ገዛውቲ ዋና ዘይብሉ ስለ ዘሎ ንሕና ድማ ህዝብና ኣፀቢቑ ይበዝሕ ስለ ዘሎ
ምናልባት ኣብ ተቅድሚት ድበላ ንዓዮም ዝብሉ ዘለው ኣብዚያ ዝበላ ሰማይኩም አንተ ኮይንኩም ማንም ፈለገም አልፈለገም አትኖርም። ተኛ እናንተ የምታውቁት የዛሬ 6 ዓመት 5 ዓመት ባህር ኃይል አቋቁመናል። ንዋይ ነው ባህር አቋቁመናል። በነገራችን ላይ በየአመቱ ኢትዮጵያ 3 ሚሊዮን ሰው ገደማ ትጨምራለች። በየአመቱ አንዳንድ ኤርትራ ትጨምራለች። ስለዚህ ኣብ ዓመት 3 ሚሊዮን ስለት ህዝቢ ስለትወስኽ ኢትዮጵያ ኣብ ነፍሲ ወከፍ ዓመት ሓንቲ ኤርትራ ናወስኸት ትኸይድ እናበለ እቲ ናይ ህዝቢ ቁፅሪ ኩሉ ግዜ ከም መወራዘይ ወይ እውን ከምዚ ፀቕጢ መፍጠሪ ንኩናት ብዙሕ ወታደራት ክገብር ኢሉ ብቁፅሪ ጥራይ ስለ ዝሓስቦ ከምኣ ገይሩ ክዛረብ ተራእዩ ኣሎ። ኤርትራ ዓሰብ we are told is sparsely populated. Yes, ብዛዕባ እቲ ህዝቢ ዓሰብ ውሑድ ምዃኑን ናይ ኢትዮጵያ ብዙሕ ህዝቢ ድማ ምናልባት ነቲ ቦታ ንመምለክ እንጥቀመሉ ኢና ዝኣንፈተ ዘረባ ተዛሪቡ ነይሩ ብምባል መንግስቲ ኤርትራ ከባጭቆሉ ኢና ንሰምዕ ዘለና ንኣብይ ኣሕመድ ማለት እዩ። ስለዚ እዚ ኣብ ዓሰብ ሰብ የለን ንሕና ድማ ብዙሕ ሰብ ንወልድ ኣለና ዝብል ጥቕሲ is rapid logic as paraphrased in the discourse in the parliament yesterday, the accusation of Assab preferably through negotiations otherwise through military invasion. ስለዚ እንታይ ዝብል ዘሎ እዚ ዝብሎ ዘሎ ብዙሕ ህዝቢ ስለ ዘለና ብዙሕ ንወልድ ስለ ዘለና ኣብ ኤርትራ ድማ ውሑድ ህዝቢ ስለ ዘሎ ይግባአና እዩ ዝብል ከም ምኽኒት ተቐቢሉ ንዓሰብ ንምውሳድ እንተተኻይሉ ብሰላም እንተኮይኑ ብሰላም ተዘይኮይኑ ድማ ብሓይሊ ክንወዞ ኢና ዝብል ዘረባ ሰሚዕና ኣለና። እዚ ከዓ ኩሉ ግዜ ሃገራት ቅድሚ ምውራረን ሓደ ምኽንያት እየን ዘቕርባ ንህዝቢ ሓራ ከነውፅኦ ንህዝቢ ዲሞክራሲ ከነእትወሉ ወይ ንህዝቢ ጭቆና ስለ ዘለዎ ከነገላግሎ ብዝብል ምኽኒት ኢኻ ውግእ ትጅምር ወይ ወራር ትጅምር። እዚኣቶም ድማ ተመሳሳሊ ዓይነት ናይ ገዛእቲ ባህሪ ብምርኣይ ኣብይ ኣሕመድ ማለት እዩ ህዝቢ ኤርትራ መስኪን እዩ ጭቁን እዩ ስደት ዘሎ እዩ ሓራ ከነውፅኦ ኢና ብዝብል ምኽንያት ኣብ ኤርትራ ኩናት ክገብር ይሓስብ ከም ዘሎ እዮም ዝነግሩ። ኣብ ዝጥቀመሉ ዘሎ ስነ መጎድ ድማ ኣብ ዓለም ተራእዩ ዘይፍለጥ ብፍላይ ድማ ኣብዚ ምዕብል ዘበን ዘለናሉ ተራእዩ ተሰሚዑ ዘይፍለጥ ምዃኑ ናይ ብሓቂ ዘሰክፍ ምዃኑ እዮም ዝገልፁ ዘለው ብመንገዲ መንግስቲ ኤርትራ ማለት እዩ። ስለዚ ነዚ ቀረባ ነዚ ነገራት ብቀረባ ይከታተልዎ ከም ዘሎ ኢና ንሰምዕ ዘለና። ኣነ እውን ብግደይ ፅሒፈ ነይረ። እዚ ድማ ኣብይ ቀፃሊ ንኩናት ይውጅ ኣሎ ብዝበርትዐ ማይክሮፎን ኤርትራ ብህዳት ትኽተለላ ዓለም ግን ብስቕታ መሪፃ ከም ዘላ ገሊፅ ኣለኹ። ስለዚ ንሪኦ ዘለና እቲ ሳይለንስ ወይ እውን እቲ ስቕታ ናይ ዓለም መመሊሱ የሻድኑ ከም ዘሎን ብተደጋጋሚ ሳብ ሚሊዮን ፐርሰንት ሹር ኮይኑ ናብ ኤርትራ ወይ ናብ ቅሕ ባሕሪ ክመለስ ከም ዝደሊ ብወገን ኤርትራ ምዃኑ ንሱ ፊልድ ማርሻላቱ ኩላቶም ብሓደ ኮይኖም ዝኸድዎ ከም ዘለውን እዚ ድማ ቀርኒ ኣፍሪካ ኣብ ዝገደደ ሽግር ኣብ ዘለወሉ ኢትዮጵያ ኣብ ትቃፀለሉ ዘላ ሱዳን ኣብ ትቃፀለሉ ዘላ ሶማልያ ኣብ ሓደጋ ኣብ ዘላትሉ ቅሕ ባሕሪ ኣብ ሓደጋ ኣብ ዘለወሉ ግዜ ናብ ከምኡ ጉዳይ ይኽየድ ምህላው ዓለም ስቕ ትብል ምህላዋ ብጉዳይ ኤርትራ ክረአ ከሎ እንታይ ኣለኹ ኤርትራ ነዚ ኩነታት እዚ ካብ ነዊሕ ዓመታት ሓሲባትሉ ዝነበረት እያ ከምታ ብቅድሚ ዝረኣና ካብ ተስዓታት ካብ ናፅነት ኤርትራ ኣብ ግምት ዘእተው ወይ ዝሕጂ ዝረአ ዘሎ ብወገን ኢትዮጵያ። ስለዚ ኤርትራ እዚ ዝገብሮ ዘሎ ዕንደራ ሓድነት ናይ ህዝቢ ኤርትራ ጥምረት ናይ ህዝቢ ኤርትራ ከምኡ ድማ ፅንዓት ናይ ህዝቢ ኤርትራ መሊሱ ንክጎልሕ ዝገብር እዩ። ልኡላውነት ናይ ኤርትራ ድማ ቅዱስ ዘይትንከፍ ነገርን እዩ። ስለዚ ንዑ ዝትንክፍ ድማ ተቐንዲ ፀላይ ናይ ኤርትራ እዩ። ናይ ኤርትራ መልሲ ንፁር ፕሪሳይስ ወይ ፅፉፍ ክኸውን ሓያል ክኸውን ከምኡ ድማ ዘይንፅበዮ ክኸውን ይኽእል እዩ። ዓለም ዘይትፅበዮ ግብረ መልሲ ናይ ኤርትራ ክረአ ይኽእል እዩ። እዚ ድማ ንስለ ዘረባ ዘይኮነስ ኤርትራ ምናልባት ማንም ሰብ ክግምቶ ዘይክእል ግብረ መልሲ ክትወስድ ትኽእል ትኸውን እያ። ወልሲ እንታይ ክኸውን ከም ዝኽእል እሱ ብዓቢ ዝግበር ዝኾነ ይኹን ሚስ ካልኩሌሽንስ ብወገን ኤርትራ ኩሉ ካልኩሌትድ ኮይኑ እዩ ዘሎ ኩሉ ክገብሮ ዝኽእል ግምታት ክህልዎም ከም ዝኽእል ብፍላይ ብዓይኒ ወታደራዊ ዘጠራጥር ነገር ዘለዎም ኣይኮኑን። ነዊሕ ተመክሮ ዘለዎም ነቲ ኩነታት ናይ ኢትዮጵያ ከም ፃዕዳ ይቶም ኣንቢቦሞ ዘለዉ ንዓቢ ድማ ካብቲ ንሱ ንነፍሱ ዝፈልጠን ላዕሊ ክፈልጥዎ ዝኽእሉ ብሱላት መራሕቲ ከም ዘለዎ መገንዘብ የድሊ። ስለዚ ኣብ ዝገብሮ ዘሎ ንዕዑ ተመሊሱ ክበልዖ ዝኽእል ፀገም ይፈጥር ዘሎ ብምባል ወዲ ኣለኹ። ካልኦት ኤርትራውያን ከም በዓል ጊዴዎን ኣባይ ፕሮፌሰር ጊዴዎን ከምኡውን ኣማንኤል ቤደ ማርያም ብትሪ ነዚ ኩነታት እዚ ክምልስሉ ተራእዩ። ዝሕዝን ብፍላይ ፕሮፌሰር ጊዴዎን ተደጋጋሚ ዝበሎ ንከምዚ ዓይነት ዕንደራ ክገብር ከሎ እቶም ኣብቲ ፓርላማ ዝነበሩ ዓገብ ክንዲ ዝብሉ ከጣቅዑ እዮም ተራእዮም። ከምዚ ዓይነት ህውተታ የለን። ንስኻ ስለዚ ሃውተትካ ጂኦግራፊ ቅየር ማለት ኣይኮነን፣ ንስኻ ስምዒታትካ ስለ ዝገለፅካ ካልእ ነገር ዝቅየር ኣሎ ማለት ኣይኮነን ብምባል ኩሉ እቲ ዝግበር ዘሎ ናይ ኩናት ዕንደራ ወይ እውን ቅልዕ ዝኾነ ኣዋጅ ናይ ኩናት ኮይኑ ክረአ ዝኽእል ብወገን ኤርትራ ብምባል መሊሶም ኣለዉ። ደጊሙ ከማን ፅሒፍ ኣሎ ካልእ ከምኡውን ከም ንሪኦ ዘለና ኣማንኤል ቤደ ማርያም እዚ ንሪኦ ዘለና
ናይ በሓቂ ዝሕዝም ምዃኑን በተደጋጋሚ በኢትዮጵያውያን መራሕቲ ዝረአ ንውድቀቶም መቀላጠፍ ወይ እውን ንኽወድቁ ዝገብሮም ምክንያት ድማ ንሱ ምዃኑ ይገልጽ ኣለዉ ስለዚ ኢትዮጵያ ትገብሮ ዘላን ኤርትራ ትቦ ዘላ ምላሽን መልስን ብሓደ ክትሪኦ ከለኻ ኤርትራ ነቲ ኩነታት ዝግምትዎን ዝሓስብዎን ዝነበሩ ምዃኖምን ሓድሽ ነገር ከም ዘይኮነን ኣብይ ኣሕመድ ድማ ኩላታ ብዘገምታ ዝገብራ ዝነበረ ብወቅዒ ክገብራ ኢና ንርኢ ዘለና ኩሉ ነዚ ኣተሓሒዝና time we have 10 weeks. As you know, Bitcoin makes its move in 10 days a year. So are Bitcoin's best days in the fourth quarter? Probably, because we have catalysts, the Fed's easing. We have a shutdown that's been risk off. We have China-US tensions that, look, every time there's a headline on China, like Bitcoin takes a gut punch, right? Because it is money flows and deleveraging. So that goes away. We have seasonality that favors stocks moving up. Stocks moving helps Bitcoin. So to me, the chances of Bitcoin having a huge fourth quarter are really high. እንታይ ዝብለኩም ዘሎ ሓደ ካብቶም ዝበልሑ ኣናሊስትስ እዮም ብዛዕባ ማርኬትስ ኣናላይዝ ዝገብር ሰብ እዩ ራብዓይ ኮርተር ዝበሃል እዚ ሕጂ ዘለና እዩ ቢትኮይን ዝበሃል ድማ 10 መዓልታት ኣብ ዓመት እዮም ዝበለፀ ምንቅስቃስ ናቱ ዝርአ ስለዚ ኣብዛ ሕጂ ተሪፋ ዘላ ክልተ ኣዋርሕ ከጋጥም ከም ዝኽእል ዝነግረኩም ዘሎ እዚ ድማ ንላዕሊ ቅልጡፍ ዝኾነ ለውጢ ዘይረኣና ድማ ብሰንኪቲ ናይ ኩናት ናይ ንግዲ ዝግበር ዘሎ ነቲ ዕዳጋታት ረቢሽዎ ስለ ዘሎ ገንዘብ ዲሌቨሬጅ ማለት ተለቂሖም ኢንቨስት ዝገብሩ ሕማቕ ስለ ዘጋጥሞም ምስቲ ናይ ማርኬት ሾክ ዘጋጥም ዘሎ ዝኣቱን ዝወፅን ብዙሕ ስለ ዘሎ ዕዳጋ ከምቲ ዝድለ ዘይተተኮሰ ግን ስቲል ዝለዓለ ተኽሲ ዋጋ ናይ ዋጋ ምትኳስ ንላዕሊ ከጋጥም ከም ዝኽእል ዝነግረኩም ዘሎ ነዚ ሰብ እዚ ብሰብ ኣይትእመን እየ ዝብል ግን ነዚ ሰብ እዚ ሓሳብናቱ ኣብ ብዙሕ ነገር ዝበሎ ኣብ ግብሪ ሓቂ ኮይኑ ዝተረኽበን ንብዙሓት ሰባት ዘርብሐን እዩ ንባዕሉ እውን ኣዝዩ ሃብታም ኢንቨስተር እዩ ስለዚ ናቱ ምኽሪ ሰመይኩም ንእሽተይ ስጉምቲ እንተወሰድኩም ዝበለፀ እዩ ኣይትሰንብዱ እቲ ዕዳጋ ንላዕሊ ናይ ምኻድ ዘሎ ተኽእሎ ስቲል ዝዓበየ ምዃኑ እዩ ዝነግረና ዘሎ እቶም ኢንቨስት ዝገብሩ ዘለዎም ሞራልኩም ሓፍ ኣቢልኩም ቀፅሉ እቶም ዘይትገብሩ ድማ ብትክክለኛን ብምስትውዓልን ፈሊጥኩምን ኣስተውዒልኩም ዕድል ተጠቐምሉ ይብለኩም ኣሎ ፅባሕ ንጎ ምንታን ክትሕጎሱ ሕጂ ናብቲ ናይ ዞባና ክምለስ የቀይ ባህር ጉዳይ ህጋዊ ታሪካዊ መልክዓ ምድራዊ እና ኢኮኖሚያዊ ጥያቄ ነው ብለን እናምናለን። ይሄ ጥያቄ አንዳንዱ ነገ ካልተመለሰ ይላል፣ አንዳንዱ ነገ ሊስመጣ ካልጀመርኩት ይላል። ሁለቱም አያስፈልግም። ቀይ ባህርን ኢትዮጵያ ለማጣት 30 ዓመት ከዚያ በላይ የወሰደ ትግል ነበር ታውቃላችሁ። በ30 ዓመት ትግል ውስጥ በብዙዎች ርብርብ ነው ኢትዮጵያ ያጣችው። ሌላ 30 ዓመት ያስፈልጋታል ብዬ ግን አላስብም። እንታይ ዝብል ዘሎ እዚ ፈካሪ ዝኾነ መራሒ ከምቶም ቅድሚኡ ዝነበሩ ማለት እዩ እንታይ ዝብል ዘሎ ኣብዚ ብጉዳይ ናይ ቀይ ባሕሪ ዝምልከት መጀመርያ ኣብ ካልእ ከም ዝረኣናዮ እንታይ ዝብል ነይሩ ቀይ ባሕሪ ንዓና ዝሃብመን ከም ዝሃቦ ርግፀኛታት ኣይኮነን ብኸመይ ተዋሂቡ ድማ ርግፀኛታት ኣይኮነን ካልእ ድማ ቀይ ባሕሪ ዝኸሰርናሉ መንገዲ ናይ 30 ዓመት ቃልሲ ህዝቢ ኤርትራ ይብልኒ ግን ናይ 30 ዓመት ዝነበረ ቃልሲ እዩ ቀይ ባሕሪ ከም ንኸስር ገይሩና ስለዚ ቀይ ባሕሪ ኣብ ሓደ መዓልቲ ንክልተ መዓልቲ ዘይኮነ ግዜ ክወስድ ዝኽእል እዩ ግን 30 ዓመት ከም ዘይወስደልና ንክንመልሶ ግን ርግፀኛ ኮይነ ክዛረብ ይኽእል ይብል ኣሎ ስለዚ ቀይ ባሕሪ ንምምላስ ዘለዎ ክንደይ ግዜ ክወስደሉ ከም ዝኽእል ድማ እዩ ዝነግር ዘሎ ካልእ ዘራርባ ቀይ ባሕሪ ምምላስ ማለት ንኤርትራ ማለት እዩ እዚ ንልኡላውነት ናይ ኤርትራ ንምድፋር ሰንተንስ ድሕሪ ሰንተንስ ሙሉእ ሓሳብ ድሕሪ ሙሉእ ሓሳብ ልኡላውነት ናይ ኤርትራ ምድፋር ጥራይና ንርኢ ዘለና እዚ ታሪካዊ ሰነድ እዩ ዶኩመንት ድማ ክኸውን ኣለዎ በተረጋጋ መንገድ በሰከነ መንገድ በውይይት መሄድ በጣም አስፈላጊ የፈለገ ብንወያይ ግን ለማጣት የፈጀብን 30 ዓመት ለማግኘት ይፈጅብናል ብዬ ግን አላስብም ጊዜው በቂ ስለሆነ በተረጋጋ መንገድ ማየት ያስፈልጋል ምክር ቤት የኢትዮጵያ ሕዝብ እንዲያምፈልገው ጥያቄው ስናነሳ አንዳንድ ሾርት ሶን ሚሞሪው ሕጂ ከም ድሪዮ ዘለና ኩሉ እቲ ዘረባ ናይ ጥዕና ዘረባ ከም ዘይኮነን ናይ ሰላም ዘረባ ናይ ምርድዳእ ዝውስኸሉ ዘሎ ነታ ምርድዳእ ትብል እቲ ናይ እንግሊሽ ሚድያ ናቱ እንታይ ይገብር ኣሎ እቶም ኣብ ትዊተር ዝፅሕፉ ኣብ ናቱ ኣካውንት ነቲ ንሱ ዝብሎ ዘሎ ናይ ኩናት ቋንቋ ገገዲፎም ብዙሑል ዝኾነ ቋንቋ ገይሮም እዮም ዝዛረብሉ ዘለው ስለዚ እቲ ዕላማ ከመይ ጌርካ ነታ ኣጀንዳ ትዊስት ንክትገብሮ ዕድል ከውበካ ዝኽእል መንገዲ እናደለዩ እዮም ዝገብርዎ ዘለው
زخا حدا كابتي زتقبلوا زلو بالحي مالت بوتادراو عيني ننوي حوان تزاريبنا سراويت ناتو بستفلالي اكتيفيستس ناتو زبلو زنبري كوينات كم زدلو زلو كوينات مدب ناتو بحيل كم زخونن كورر كم زلن سكفتا زلو ويون حبو اجندا خمزه يكون كل سب فلتيو አላማቸው ውሃ ውስጥ የሚገቡ ከሆነ እኛ በተቃራኒው እሳት ውስጥ እንገባለን። እዚህ ሞያ ውስጥ የገባነው ፊዚካሊና ሜንታሊ ጠንካራ ሆኖ ለዛኛው ዓለም የማይታክት አደገኛ ሰው ሆኖ ለመውጣት ነው። የቀይ ባህሩ ጉዳይ አይረሳም። ሰዎች ለዓላማ كم تري وزلهم زيوم أنتم أكتيفيستس نايتو وتهدراوي كم فناتيو عن علامو سبنا ما يزعتو تخوينو نحن دمان علامانا نبحاو كناتينا تي وتهدرات زقبرنا علامة دما نسيو هذا كابتي قداينيك بحرز خسرنا دما درس ساعة يكونن واقاخن كفلو لينا زبل ببزاحة تناجير وان ويون كما أجندا قبر وتبايلو كل تو وتهدراوي كم فناتهم وتهدرات تأكيبهم ديم حنسب علامين بحر دي قلس لذي هذا سبز قاقي زلو ويكتا سبز قاقي زلو ده يكون سيستماتيكالي ولاتهم أبالاتنا البرلمان زتاكو عزنا برو أبدأ خزارة بقولو بتلفزيون ناتهم دوت أدم اسمه ኦልሞስት አሁን ግንዛቤው እየጨመረ መጥቷል። የወጣቱ አጀንዳ ሆኗል። የአርብቶ አደሩ፣ የአርሶ አደሩ፣ የምሁራኑ፣ የበርካታ መልአተ ህዝቡ አጀንዳ ወደ መሆን ተሸጋግሯል። ይሄ ማለት የህልውና ጥያቄ እየሆነ ነው ያለውና ከዚህ አንፃር ይህ ጥያቄ እንዲሳካ በርካታ ስራዎች እየተሰሩ ናቸው ያሉት። በእኛ ቋሚ ኮሚቴም በምክር ቤትም በተለይ ግንዛቤ ከመፍጠር አንፃር ብዙ ስራ እየተሰራ ነው። ምክንያቱም ስለዚህ እቲ አጀንዳ ናይ ባሕሪ ዝበሃል ከም ዓብይ አጀንዳ ጉዳይ ናይ ባሕሪ ኣብቲ ባሕሪ ዝብሎ ዘሎ ከም ሓደ ኣገዳስን ዓብን አጀንዳን ጌርካ ብኩሉ መንገዲ ዝስራሕ ዘሎ ምዃኑን እዚ ድማ ምናልባት ኣብይ ኣሕመድ እውን ባዕሉ ኢልዎ እዩ ንሕና ውሽጣዊ ፀገማትና ክንሰግር ኢልና ዘይኮንና ንሱ ስለ ዝኾነት ዕላማናት ናይ ውሽጣዊ ፀገም የብልናን ውሽጣዊ ኩነታትና ዝተረጋገዩ ግን እቲ ህዝቢ ኢትዮጵያ ነቲ ንሱ ዝብሎ ዘይኮነ ነቲ ኩነታት ካብኡ ንላዕሊ እዮም ዘንብብዎ ዘለዉ ሓደ ካብቲ ኣብዚ ቀረባ ዝተባህለ ብኣወል ፅዒድ ዝተዋሃበ መልሲ ክንርኢ ኢና ነዚ ዝግበር ዘሎ ዕንደራ ግን ቅድሚ እስከ በዓል ፋኖ እንታይ ይገብሩ ኣለዉ በኣምሓራ እንታይ ይግበር ኣሎ ንስማዕ ገዛዙ ላይ እየሰነዘሩ ያለው ጥቃት አሁንም ተጠናክሮ ቀጥሏል። በሌላ በኩል የአማራ ክልል ካቢኔም በሙሉ ተበትኖ አዳዲስ ባለስልጣናት ወደ ኃላፊነት መምጣታቸው ታውቋል። በተለያዩ አካባቢዎችም ብልጽግና ሹምሽር እያካሄደ እንዳለ ይነገራል። በደቡብ ኢትዮጵያ ክልል በርካታ ባለስልጣናት ቁልፍ አስረክበው ቤታቸው እንዲቀመጡ መታዘዙም ታውቋል። በአማራ ክልል ከወቅቱ አጠቃላይ የትግል እንቅስቃሴ ጋር በተያያዘ የአብይ አህመድ አገዛዝ የአረጋ ከበደን ካቢኔ ፍጹም እምነት ብሓፈሻ ከም ንሪኦ ዘለና እቲ ኩናት ኣብ ዝቕፅለሉ ዘሎ እቲ ፖለቲካ ናይ ኣምሓራ እናተቀያየረ ይኸይድ ከም ዘሎን ኣብይ ኣሕመድ ድማ ኣብቲ ፖለቲካዊ ብሓፈሻ ኣብ ኩሉ ህዝቢ ኣምሓራ ዘለዎ እምነት እናጎደለ ይኸይድ ከም ዘሎን ውፅኢት ናቱ ድማ ዳርጋ ኣብዚ እዋን እዚ ነቲ ህዝቢ ኣምሓራ ወይ ነቲ እሊት ናይ ኣምሓራ ኣብቲ ፖለቲካ ናቱ ዘለዎም ካብ ግዜ ናብ ግዜ ንዕዖም ንምእላይ ብዙሕ ይጓየ ከም ዘሎን ውፅኢት ናቱ ድማ ሓደ ካብቲ ደፍርሆ ዘሎ ኣብይ ኣሕመድ ዕልዋ ክግበረሉ ከም ዝኽእል ብዙሕ ጥርጠራ ከም ዘሎን ካብ ዕልዋ ኣፀቢቑ ይፈርህ ከም ዘሎን ብዙሕ ነገር ሓበሬታታት ይወፅእ ኣሎ ስለዚ እቲ ዝኽየድ ዘሎ ኩነታት ከም ገለ ኢሎም ኣድማ ብዕልዋ ክኣልይዎ ከም ዝኽእሉን ዝተፈላለዩ ሓይልታት ኣንፃሩ ተሰሊፎም ከውድቕዎ ዝፅዕሩ ከም ዘለዉ እዩ ዝፈልጥ ዘሎ ኣብዚኣ سمعوا ودحان زيا كلها تعايزنا نريا ጻድቃን ጌታቸውን ነባድላ ግርማ ብሩ መንሃቱሎ ጂነዲን ሳዶ ሽመልስ አብዲሳ ኣብ ተዛረውሉ ኣምሓራይ ተዛሪዩ ብዘይካ ዳንኤል ክብረት ሪኢኻ ኣለኻ ዴራ ካብ ናይ ኣምሓራ ዝበሃል ኤሊት ብዘይካ ዳንኤል ክብረት ታይ ማለት እዩ ትርጉሙ እዚ ምርኣይ ገዳስ ይመስለኒ እዚ ስርዓት እዚ ዝጉጅለ እዚ ሸቃጥ ስለ ዝኾነ ሕዚ ከዓ ካሊእ ናይ መጫወት ቁማር ይመዝዝ ከም ዘሎ ኢና ንርዳእ ዘለና ከም ትቅድም ኦሮማራ ዝብል ዝነበረ ዓይነት አንተውና ለልካኒ ትግራይ ኦሮሞ ማይካ ትግ ኦራ ኦራ ትግ ዝዓይነቱም እዩቲ ኩነታት ዘብሎ ዘሎ ስለዚ ስርዓት እዚ መትከል ይብሉ መርህብሉ ንስልጣኑ ከቅፅልዎ ዝኽእሉ ኩሎም ነገራት እናገበረ እዩ ዝኸይ ዘሎ እዚ ብእውነ ክንሪኦ ዘለና ይመስለኒ ኣብቲ ጀነራል ጻድቃንን ጌታቸውን ነባድላ ግርማ ብሩ መንሃቱሎ ጂነዲን ሳዶ ሽመልስ አብዲሳ ኣብ ተዛረውሉ
ኣምሓራይ ተዛሪቡ ብዘይካ ዳንኤል ክብረት ሪኢኻ ኣለኻ ዴራ ካብ ናይ ኣምሓራ ዝበሃል ኤሊት ብዘይካ ዳንኤል ክብረት እንታይ ማለት እዩ ትርጉሙ እዙይ ምርኣይ ኣገዳሲ ይመስለኒ Exactly. ስለዚ ኣብዚ ዋን እዚ አብይ አሕመድ ዕልዋ ክግበረሉ ወይ እውን ኣብቲ ኦሮሞ ኣብቲ ኤትኒክ ናይ ኦሮሞ ክሕባእ ከም ዝደልን ነታ ኣምሓራ ድማ ጠቕላላ እናነፀጎ እናፈርሆን ይኸይድ ከም ዘሎ ኢና ንርኢ ዘለና ብግምጣሉ ነቲ ናይ ኣምሓራ ዝነበረ ብዙርዩ በቶም ተጋሩ ከሊዖም መፅኦም ዘለው ባእታቶም ነቲ ቦታ ናቶም እናተኮ ይኸይድ ከም ዘሎ ኢና ንርኢ ዘለና እዚ ድማ ከም ጌም ውን ክሊር ዝኾነ ጌም ኢና ንርኢ ዘለና ብሓፈሻ ፊር ኦፍ ሚሊተሪ ኩ ዝብል ዘረባ ድማ ብዙሕ ግዜ ይዘውር ኣሎ ኩላቶም ውን ይጥምትዎ ኣለው ንሱ ውን ግምታት ናቱ ክኸውን ከም ዝኽእል እዩ ዝንገር ስለዚ ንሪኦ ዘለና ኩነታት ቀልጢፉ ዝቀያየር ዘሎ ምዕባለታት ኢና ንርኢ ዘለና ህዝቢ ኣምሓራ ድማ መጠን ከምኡ ገይሩ ዝነፀጎም መጠኑ እቲ ኩነታት እናቶም ተቃውሞ ናቶም ረዚስታንስ ድማ እናሓየለ ክኸይድ ከም ዝኽእል ምግንዛቡ ከቢድ ኣይመስለኒ ስለዚ ኣብዚ ውን ዝብልዎ ዘለው ንስማ ማንሳት የፈለግነው አብይ ወደ ባሌ ያቀናው ለምንድን ነው? ከባሌ በኋላ ሬድዋን ሁሴን እና ጌታቸው ረዳ ወደ አፋር የሄዱት ለምንድን ነው? አፋር የቀይ ባህር አፋሮች ሽምቅ ተዋጊ ወደ ስልጠና የገባው ስልጠና ተመረቀ ተብሎ የተዘገበበት ምክንያት ምንድን ነው? እነዚህ እንደተጠበቁ ሆነው አብይ አህመድ በመጪው 2 ሳምንታት ውስጥ መረጃዎች እንደሚያሳዩት ከትግራይ ኃይሎች ጋር ቀዳሚውን ጦርነት ይጀምራለሁ የሚል ዝግጅት እያደረገ ነው የሚገኘው። በቀደም ዕለት ምናልባት የዛሬ ሳምንት ገደማ ከትላንት በስቲያ ግን በዝርዝር ስንዘግበው የነበረው አብይ አህመድ የብርሃኑ ጁላ ጦር እነ ጻድቃን በዋናነት እንዲመሩት ተደርጎ ትግራይ ውስጥ ያለው አርሚ 7ን በማማለል ስለዚ እንታይ እዮም ዝብሉ ዘለው ዳርጋ ብዙሓት ተጋሩ ከም ዝዛረብዎ ዘለው ናብ ሓደ መደምደምታ ዝወርድ ዘሎ ንሱ ድማ እቲ ዕላማ ንተጋሩ ንምህራም ከም ኣጀንዳ ተወሲዱ ከም ዘሎን ነቲ ወታደራዊ ክንፍታት ድማ ብተደጋጋሚ እቶም ናይ ትግራይ ናብ ምስዓቢ ተሰሊፎም ዘለው ንዓታቶም ዝያዳ ቦታታት መሃብ ዕላማታቱ ብኦም ገይሩ ከተግብር ይፍትን ከም ዘሎ ዝገልፅ ሓበሬታ እዚ ድማ ግምታት ናይ ሰባት ጥራይ ዘይኮነ ንሱ ንባዕሉ ብዛዕባ ውዕል ፕሪቶሪያ ኣብ ዝተዛረበሉ ዳርጋ ንጹር ዝኾነ ዘረባ እውን ተዛሪቡ ነይሩ እዩ ምክንያቱ ኣብቲ ውዕል ፕሪቶሪያ ዝፈረሙ ሰባት ኩላቶም ጻድቃኖም ይኹን ረዳ ኣብዚ እዋን እዚ ምሳዮም ዘለው ኢሉ እዚ ውዕል ፕሪቶሪያ ዝፈረመ ዘበለ ምሳይ ዘሎ ዕላማ ናትና ድማ ሓደ እዩ ምሳይ ኮይኖም ነቲ ንሕና ዝሓሰብናዮ ኢና ንገብር ዘለና ስለዚ ኣብ ናይ ውዕል ፕሪቶሪያ ዝተፈረመን ዝተገደፈን ነገር ከም ዘየለ ንሱ ዕላሙ እቲ ውዕል ፕሪቶሪያ ንስኻትኩም ስለምንታይ ንዖም ሰዲድኩም ዳ ብኡ ብኸዩን ጉሃዩን እምበር ውዕል ፕሪቶሪያ ክንፍርም ከለና ንሕና ልክዕ እቶም ንዑ ዝፈረሙ ተጋሩ ምሳይ ኣለው ኣጀንዳ ናቱ ድማ ከም ዘለዎ ይዝቕፅል ዘሎ ዝብል ዘረባን ስነ መጎትን ኢና ንሰምዕ ዘለና ስለዚ እቶም ንዑ ዝፈረሙ ምሳይ ኣለው እቶም ህወሓት ዝበሃሉ ድማ ንዓይ ዝምልከቱን ጉዳይ ኣይኮነን ስለዚ ኣነ ውዕል ፕሪቶሪያ ዝፈረሙ ሰባት ምሳይ ሒዘ መቐፀልታ ናይቲ ውዕል ፕሪቶሪያ ድማ ንዓይን ንዕኦም ብዝመስል መንገዲ ንገብሮ ኣለና ዝብል ዓይነት ስነ መጎት ኢና ንርኢ ዘለና ተደራዳሪ በትግራይ ወገን ጻድቃን ጌታቸውና ሰፋ ሌሎች ሰዎች ይኖራሉ ዋናዎቹ እነዚህ ናቸው ፈራሚዎች ኣብ ውዕል ፕሪቶሪያ ንህዝቢ ትግራይ ግልጽ ለይኾኑ ካልኦት ውዕልታት ከም ዘለው ፍንጭ ዝሃበ እዩ ኣብ ውዕል ፕሪቶሪያ ንህዝቢ ትግራይ ኢቭን ንህዝቢ ኢትዮጵያ እውን ግልጽ ዘይኮኑ ካልኦት ኖት ኦንሊ ህወሓትን መንግስቲ ትግራይ ናይ ኮነ ነፍሪሶም መፅኦም ጌታቸውን ጻድቃንን ኢንፋክት ወዶ ረደው ሰለስቲኦም ወዶ ረደ ጌታቸው ጻድቃን ኣብ ፕሪቶሪያ ንህወሓትን መንግስቲ ትግራይን ኣፍሪሶም ጥራሕ ኣይኮኑን መፅኦም ንህዝቢ ትግራይ እውን እዮም ከፍርሱ ኣፍሪሶም መፅኦም ናይ ህዝቢ ትግራይ ናይ ፖለቲካ ስነ ልቦና ስብርብር ንኽብል ተስማዕሚዖም እዮም መፅኦም ሰራዊት ትግራይ ንኽብትኑ እዮም መፅኦም ብሄራዊ ትካል ዝኾነ ሰራዊት ትግራይ ንኽብትኑ እውን ተስማዕሚዖም እዮም መፅኦም ሃይ መረጋገፂና ቱ ዝረአናዮ ናይ ጌታቸው ምንቅስቃስ ናይ ጻድቃን ምንቅስቃስ ሕዝቡን ታደሰ ወረደ ብዙሕ ዘይፈልጦ ሓራ መሬት ዝበሃል ነገር የለን ታደሰ ወረደ ብደንብ ይፈልጥ ያጸቢቑ ስለዚ ገና ናቱ ነጸብራቕ እዩ ይሲ እዚኣቶም ልተወሰነ ርሕቀት ጌታቸው ጻድቃን ወዲ ወረደ ለአብይ አሕመድ ልተወሰነ ርሕቀት ምሰረሮም ከንፈረስ ቸይሉ ከዓ ከባሮም ካልኦት ከዓ ሓደሽቲ ቀምፂ ቤዚካሊ ልምታይ ጌታቸው ጻድቃን ኣብኣ ተረኺዮም ኣብርሃም በላቴልካ ሕዚ ናይ ኩናት ድባብ እዩ ዘሎ
ናይ ኩናት ድባብ ስለ ዘሎ አብይ አሕመድ ኣብ ትግራይውን ኣብ ኤርትራውን ኩናት ክገብር ሸውሃት ስለ ዘሎ እቲ ኩናት ክመርሑ ዝኽእሉ አካላት እዩ እዚ ላብጥቁ ትክክል ዝርያዩ ማለት ከምዛ ንሪያ ዘለና ኢና እታ ጉዳይ ከመይ ኢላ ትጠናነቅ ከም ዘላ ብርሃነ ድማ ናይ ብሓቂ ነዚ ኩነታት እዚ ብፍላይ ናካይዳ ናይ አቢ ብቐረባ እናተኸታተለ ፅቡቕ ዝኾነ ኣናላይዝ ዝገብሮ ዘሎ እንተለውን ንሱ እዩ አብይ አሕመድ ኣብ ውሽጣዊ ፀገማት ናቱ ስጋት ከም ዘለዎ ወይ እውን ከምቲ ንሱ ዝደልዮ ይኸደሉ ከም ዘየለ ምግንዛብ የድሊ እቶም ኣብ ጎኑ ኮይኖም ከድሕንዎ ኢሉ ኣምፂዎም ዘሎ ሰባት ክንምንታይ ክሕግዝዎ ይኽእሉ ክንምንታይ ከብልዎ ይኽእሉ ንግዜ ንገድፎ ኮይና ኣብቲ በዓፋር ዝብሎ ዘሎ ወይ እውን እቲ ፕሮፓጋንዳ ናቱ ዝነፍሖ ዘሎ ንእሽተይ ክሰምዕ የአፋር ካርድ የኢትዮጵያ ወደብ ጥያቄን ለመመለስ በአፋር በኩል የመፍትሄ ሐሳብ ቀርቧል። የባህር በሩ ቁልፍ ከአፋር ጋር ያያያዘና ይፋ የሆነ አዲስ መረጃ በስፋት እያነጋገረ ነው። ታሪካዊ መኖሪያቸው በኢትዮጵያ በኤርትራና በጅቡቲ የተከፋፈለው የአፋር ህዝብ በተለይም የኤርትራ ከኢትዮጵያ መገንጠል ዋነኛ ሰለባ መሆኑን ሆርን ሪቪው አስነብቧል። እንደ አውሮፓውያን አቆጣጠር በ1993 የተካሄደው የኤርትራ የነጻነት ህዝብ ውሳኔ አፋርን ህዝብ ያላካተተና መሬታቸውን በመከፋፈል የኢትዮጵያን ታሪካዊ ወደብ መብት የዘጋ ሂደት ነበር ሲል ዘገባው አትቷል። በኢትዮጵያ በኩል ያሉት አፋሮች ታሪካዊ ባህር መውጫቸው የሆነውን የአሰብ ወደብ በማጣታቸው ከምዚ ትሪእዎ ዘለኹም ነቲ አጀንዳ ናይ ዓፋር ብዝለዓለ ደረጃ እንዲኦም ክጎይሉ ዝፍትኑ ዘለው ዓፋር ኢልካ ወይ ገለ ኢልካ ብኣጀንዳታት ክውዳእ ዝኽእል ሕቶ ከም ዘይኮነ ወይ እውን እቲ ፀገም ከምቲ ንሶም ክሸጥዎ ዝፍትኑ ዘለው ክኾነሎም ከም ዘይክእል ይፈልጡ እዮም ስለዚ what they need to do is መጀመርያ ዝተፈላለዩ አጀንዳታት ክፍትኑ ክኽእሉ ኣለዎም ነገራት ዳርጋ ቁማር ንፃወት ዘሎ አብይ አሕመድ ካልእ ምዝ ናይ ዓፋር ክብሉ ከለው ወይ እውን እዚ ለንቀናይ አብይ አሕመድ ተዛረቦ እንታይ ዝብል መልእኽቲ የመሓላልፍሎ መሲልኩም ህዝቢ ኤርትራ ኣመና ከም ተሰናበደ ኣመና ከም ዝተረበሸ ኣብ ኤርትራ በቃ ሰራዊትን ህዝብን ተበዝቢፅ ከም ዘሎ እቲ ጽቡቕ ነገር ግን እቲ ጽቡቕ ነገር ናይዚ ናይ ኣወል ስዒድ ልክዕ ኣብታ መዓልቲ ናይ አብይ አሕመድ ዝተሰደደትላ ቪድዮ ብስምምዕ ድዮም ገይሮሞ ስለያዲ ነይርዎ I don't know እዛ ቪድዮ እዚኣ እዛ ናይ ኣወል ስዒድ ጽምዶ መበል 19 ልክ ኣብ ሓደ መዓልቲ ምስ ናይ አብይ ፓርላማ ዝነበረ እዩ ናይ አብይ ፓርላማ ከንታ ናይ ኣወል ስዒድ ተራያዳይ ተራየትን ክንካተዓላ ንኽእል ኢና እታ ናይ ኣወል ስዒድ መልእኽቲ ድማ ኤግዛክትሊ ነቲ ናይ አብይ አሕመድ መልእኽቲ ፍሪዝ ትገብር ወይ ከዓ ኒውትራላይዝ ትገብር ዚሮ ክትገብር ትኽእል ማለት ነቲ ፅልዋናቱ ስለምንታይ ንህዝቢ ኤርትራ ሓደ ካብቲ ሳሕቲ ግዜ ዝንገሮ ንጹር ዝኾነ ዘረባ ኣብዚያ ስምዕዋ ሓደ ክፋል ነዚ ኩሉ አብይ አሕመድ ክገብሮ ዝፍትን ዘሎ መልሲ እውን ክትከውን ትኽእል ፂሩ ትግጥም ናይ ፃፀን ሓርማዘን እዩ ዝነበረ እንተኾነ ብዝተናውሐ ኩናት እቲ ፍትሓዊ ዕላማ ሒዙ ምስ ሓፃውን ተራፂሙ ሰብ ካብ ሓፂን ከም ዝተርር ዘመስከረ ኤርትራዊ ተጋዳላይ ተዓዊቱ ነቲ ቅያ ድማ ፃፀ ምስ ሓርማዝ ዝነበረ ግጥም እቲ ሓርማዝ ፃፀ ክኸውን ተራእዩ እቲ ፃፀ ሓርማዝ ዝተቐየረሉ ምድራዊ ክስተት ተባሂሉ ተሰኒዱ ይርከብ ወራር ኢትዮጵያ ብልዕሊ ኤርትራ ንምርጋእ ነዊሕ ዝተረባረበ ዓርሞሽሽ ሰራዊት ኢትዮጵያ ሓይሊ ምድሪ ሓይሊ ኣየር ሓይሊ ባሕሪ ተሳዒሩ ሒዝዎ ዝወፈረ ጾራት ብምልኡ ንብረት ህዝቢ ኤርትራ ኮይኑ ካብ ዝመሪር ኩናት ውፃእ መዓት ኮይኑ ተማረኸ ልዕሊ 100,000 ሰራዊት ኢትዮጵያ ድማ ኣብ መወዳእታ ብህዝቢ ኤርትራ ምሕረት ተገይሩሉ ንዓዱ ተፋኒ መሬት ኤርትራ ዝወሓጦም እዝታት ግብረ ሓይልታትን ክፍለ ጦራትን ኢትዮጵያ ቆፂርካ ይውድኡን ናይ ስርዓት ናይ ቁፅር ሰራዊት ኣብ ኢትዮጵያ ዝነበረ ኣነ ሰሚዐ ዘይፈልጥ ይስምዑ ሕጂ ኃይለ ስላሴ ካልአይ ክፍለ ጦር በኤርትራውያን ዝቆመ በእስራኤላውያን ዝተዓለመ ፍሉይ ናይ ጸረ ደባይ ስልጠና ዝወሰደ ኃይል ኮማንድስ ቃኘው ሰራዊት ደርጎኛ ሰራዊት ራዛ ፕሮጀክት በእስራኤላውያን ዝተዓለመ ፍሉይ አሃዱ ነበልባል ክፍለ ጦራት ወዶ ዘማች ግብረ ኃይልታት 503 506 هنلن 508 ግብረ ኃይል 80 ውቃው እዝ ናደው እዝ መክት እዝ መንጥር እዝ ተራራ ክፍለ ጦራት 17 18 19 21 ክፍለ ጦራት 3ኛ አንበሳ 6ኛ ወልወል ዘርአይ ደረስ ሜካናይዝድ ብርጌድ ሰንጥቅ ሜካናይዝድ ብርጌድ ክፍለ ጦራት 10 11 12 14 15 16 23 24 አየር ወለድ ክፍለ ጦር 102 ኮራት 603
604 بسمين كورياويان تعلم فلوي أهدو ساتاناو سبارتاكياد كفلطور زي تأدونو من الشاتات بهراو طور بشوعات سكوادرونات زغمة علم لخاو درجة سلطناز وسده سميناون دبوباون الزحي البحري بازيوم كيلاتات أبرر تزغمة حيل آير اتزرزر ما اللي بلون بعد كنت تدر يستاهلوا يودي أنا استقريمة الليستا ولا كمي جيري أو الحزوة كمي جيروم يوم تمير ترى خنا زخول تبصي بما بس ما بحكي زقرن كندز سراويت كندز تاريخ كندز كسارة قاتي مكاسي كاب تاريخ كتمهار زي تغل قوموا كويل وي كاب تاريخ كذا زي تمهار كاب تاريخ زي نمهار يلو حدا كابتم أبالاتنا برلمانات ولا دم حرا زخونة حتى تواني يرجن كسمع زخل حيلي وي كسمع زخل سرعة هيكونن بحفشة أبزون نايموداتا زبالو سمعو በጣም ትክክለኛ ኮንሰርን ነው ለኢትዮጵያ ሰላም ያስፈልጋል ለኢትዮጵያ መረጋጋት ያስፈልጋል በኢትዮጵያ ውስጥ የቆየው እርስ በርስ የመጋጨት ጦርነት ማብቃት ይኖርበታል የተባለው ትክክለኛ ሐሳብ ነው ማብቃት አለበት ነገር ግን ኢትዮጵያ ደካማ ሆና እንድትኖር ኢትዮጵያ በሁለት كلتي بعلو بعندراز قبر زلو بلايمس صدتان سلامنا بتهاجر كتوحس كينا تطوابيلكا زتغيركا كنت هذا يتفتح مزولو يا كمو صبغون ديغن بحلنا يكويناتن حتحت كا منج حتن سلازلوا ذا هاجر بقليلو كغير زخلا يكونن صلاتنا دما كل غزي نحنا حتحنا تبالعنا كنبريوم زدليو بانداتا دمامسون كوينوم يخدو ابا حوس عبيرغن ኤርትራ ምጽራፍ በጦርነት ሊያሸንፉን እንደማይችሉ ያቁታኪው ያቀዋል ተላላኪው ግን ይጓጓል በተነገረው ቁጥር ዘሎ በራሱ ዓላማ ላይ እንዳልቆመ ያቃል እሱ የሆነን ሰፈር እገነጥላለሁ የሚልም እጠቀልላለሁ የሚልም ገቢር ነበብ አይደለም ኢትዮጵያ ለመገንጠልም ለመጠቅለልም አትመችም በተግባር ኢትዮጵያ بعفشة طغلالا نتي زلو كنتات ناي مغيار بلان كم زي بلون نعونك غير تقبرو تعرض ما بزوح نجر فلوي نجر كون كم زي كلينا نجنزب كابزي بعفشة كوينو بتي تجارو زبو زلو حبريتا بزعبازو كنتات ناي عصب بفلاي ما جنزاب يدلي ناي يرتراوين كنفلطل لنا وراوي يعني تلقانا يرتراو جمر أقناي كلام هيكون الفوكس قبنيرو ني واحد هاي حق تعرف مدحيت كنا هالخبرة لنا هذه إثيوبيا كم يجرو 10 5 سنة هذه إثيوبيا كم يجرو بعد 5 سنة حلف فيلم معلتي ناسنت ناي معلت فنكل قال لهم سألوا أنا فنكل يكاتيت اسمه داتا كاب يكاتيت مجمرة طلعوا داتا كاب بجس زنابه أما فوكس يقولون بعد هذه إثيوبيا ولا يفلت أنا زي بزح سوي يفلت ويانا بقى شاوي لا ويانا هيباتهم زي بزح ولا دنيو فيسبوك تتكلم تيك توك تتكلم هيدا كاسي يوم أساس شعات إسرا هم تهزلوا تمال تولدوا ولا نايتبقى نيرتارو زي يفلتوا بيحلوا تولدوا قالوا لزنا صوت اللودلو شجر نعم صوت اللودلو سوشيال ميديا ناتوميو توم نعم وتدرو من توم دلون تمال تولدوا يوم تاريخ يفاتوا باجا ينقرون باجا كاسا كمدا ينقرون أبادو لا ينقرون هذا ترى هذا بيتان كمي بدبدب بأوروبيان كلاش لا تجمعين هذا دبدب هذا أي نقرون لما أتقدم إلى خلاتي كانوا إنك يعني عملنا حاليا بدبدب أوروبا حتى لو كنا نديرها نيشتي بفيديونا كان نبنا نتعامل خلقايد كنت نايس وحتى anyway comes to وزلهم تي زبل وزلو بحتر زبالة تا التاريخ استفزمه كم زي تنقرون وصيتنا تو دما زحجي هو حت نيرترا بقى وسد وحسبن باصعن وسد وخمس بلام اتوم نكوميلوم زغزغس تغار دما كم زي بعد ستالين زبل وزي يكون بقمط قالو نتز بزدنقر كم زي اتوميم سمعوهم ማሉ ምሳሌ ጠቅላይ ሚኒስትሩ እኛ አሰብንበተው ልቦናችን በሌላ ዓለም በአውሮፓ በአሜሪካ እንኳን ተበትነው የሚገኙ ኢትዮጵያና ኤርትራን ሞልካችን አስተሳሰባችን ስኖልዋና ኤርትራ እኮ ውሰዱ ብላ ነበር በነገራችን ላይ ኪሎ ሜትር እንኳን አይገባትም እንደው መግቢያ መውጫ አያስፈልጋትም ብለው የወሰኑ ህወሓቶች ናቸው ركع كم زي تريوم دلهم دما تجارو خينهم نتي كلتي
ኢትዮጵያ ዝኸሰረቶ ኤርትራ ህወሓት ወሰድዋ ስለ ዝበሎም ናይ ህወሓት ፍቃድ ስለ ዝነበረ ዝብል ኣጉል ዝኾነ ፕሮፓጋንዳ ዝፈጠሮ ፀገም ንዑ ንምብዳሕ ብዙሕ ፃዕሪ ከም ዘድሊ ዝነግር ዘሎ ንህዝቢ ከየንቃሕካ እቲ ኩናት ከቢድ ስለ ዝኸውን ኩናትን ፖለቲካዊ ሽግራትን ንኽፍታሕ ካብቲ ዘለና ንላዕሊ ክንጉስጉስ ክንክእል ኣለና ነቲ ፐርሰፕሽን ወይ እውን ነቲ ናይ ሓሶት ኣተሓሳስባ ካብ ሱሩ በንቂስካ ንምእላይ እንታይ ገይሮም ኣለዎ መሲልካ ልሞቕነ ቅድሚ ክልተ ሰሙናት ጀሚሩ ቅድሚ ክልተ ሰሙን ድሕሪት ክልተ ሰሙን ኣሜሪካውያንን ቱርካውያንን ወታደራት ናይ አየር መንገድ ናይ አየር ኃይል አየር ስልጠና ትሬኒንግ ይወም ነይሮም ናይ አብይ አሕመድ አብረርቲ ማለት እዩ ወታደራዊ ስልጠና ገለ ይወም ነይሮም ቶም ናይ ቱርኪ ኣብ ድሮን ናይ ቱርኪ ድሮን ትሬኒንግ ይወም ነይሮም ዝሓለፈ ቅድሚ ሶሙን እንደገና ናይ ቻይና ናይ ዩናይትድ አረብ ኤምሬትን ህዝቡን ናይ ቱርክን መጠነ ሰፊሕ ናይ ድሮን ስልጠና ትሬኒንግን ከምኡውን ናይ ድሮን ስቴሽን መእዘዚ ጣብያታት ኣብ ጎንደር ኣብ ባህር ዳር ኣብ ሰመራን ኣብ ቡሬን ዑደት ይገብሩ ነይሮም ንምትካል ማለት ተኺሎም እዮም መቆጣፀር ማእኸል ማለት ንሳ ንምራቕ እዮም ሬድዋንን ጌታቸውን ላብ ቡሬ ከይዶም እቲያ ንምርኣይ ማለት ንምዕዛብ ዝተገበረ ኩሉ ስልጠናታት ማለት እዩ ከም ታርጌት ኣቕሚጥዎ ዘሎ ናይ አብይ አሕመድ ኃይለ አየር ወላቲ መከላከያ ናይ ሰራዊት ኤርትራ ላዕሎት ወታደራዊ አዘዝትን ናይ ትግራይ ላዕሎት ወታደራዊ አዘዝትን ምጥቃይ ብድሮ እዚኣ ናይ መጀመርያ ታርጌት ገይርዋ ነይሩ ተኻለይቲ ፊውል ናይ ነዳዲ ዲፖ ገለ ምናምን ዘለው ምውዳም ምዕናይ ሳልሳይ ናይ ሞተራይዝድን ሜካናይዝድን ዝኾነ መሳርሕታት ሙሉ ምዕናው ድሮን ማለት እዩ ካብኡ ናይ አየር መዕረፊ ሙቃዕ ናይ ኤርትራ ክኸውን ይኽእል ኣብዚ እኳ እንታይ ክእል ይፍለጥን ኣለበነጋሲ ወይ እሱ እውን ክኸውን ይኽእል እዩ ሙቃዕ ናይ ሽረ ናይ ኣክሱምን ናይ መቐለን እውን ክወቅዕ ይኽእል ግን ዋና ታርጌቱ ናይ ኤርትራ እዩ እዚኦም ምዕናይ ራብዓይ ናይ ርክባት ኮሙኒኬሽን ርክባት ቶም ታወርስ በዓሎም ሃንድ ሄልድ አይኮም ሬዲዮ ገለል ባህል ናይ ወታደራዊ ርክባት እዚኣቶም ትራክ ምግባርን ሃክ ምግባርን ድብል ስልጠናታት ይዎም ቀንዮም እዮም ቅድሚ 3 መዓልቲ ወዲኦም ከይዶም ኣለዉ ሕዚ ኣብ ተዳለው እዮም ዘለዉ ስለዚ እሱ ንምርኣይ ንምዕዛብ ኣብ ዓፋር እውን ኣብ ኩሉ ይገብሩ ነይሮም ኣጋጣሚ ኮይኑ ናይ ሬድዋን ሕሴን ናይ ጌታቸውን ሰልተረየ እዩ እዚ ንምርኣይ እዮም ከይዶም ኣብቲ ሽዑ እዋን ግን ኣብ ሰመራ ዓብዪ ኣኼባ ከምዛ ትሰምዕዋ ዘለኹም እያ ኣነ ኣይ ከኖት ኮሜንት ምክንያቱ እቲ ኩነታት ናበይ ገፁ ክኸይድ ዝኽእል ምዃኑ መንግስቲ ኤርትራ ዘይፈልጦ ነገር ኮይኑ ኣይስማዓንን እዩ ምናልባት ምዝያ ተሓሒዝና ሓንቲ ኤርትራ ሓደ ኤርትራዊ ብዙሓት ከማን ሼር ጌርኩም ላይ ኣለኹም ሙሴ ስብሃቱ ዝተባህለ እንታይ ኢሉ ነይሩ ስንስ ኣብ 2020 ዝፀሓፋ ኣብ ትዊተር ዝፀሓፋ እያ ነይራ ቤክስ እቲ ሰላም ስምምዕ ናይ ሰላም ኣብ መንጎ ኤርትራን ኢትዮጵያን ካብ ዝግበር ናይ the Eritrean cabinet of ministers only had one meeting. ስለዚህ ካብቲ ሰላም ናይ 2018 ዝተገበረሉ ካቢነ ናይ ኤርትራ ሓንቲ ግዜ ጥራይ ተራኺቡ ይብላሉ ኤርትራ ኢትዮጵያ and Somalia leaders have met several times ናይ ኤርትራ ናይ ኢትዮጵያ ናይ ሶማሊያ መራሕቲ ግን ብዙሕ ግዜ ተራኺቦም ኣለዉ no doubt that the bilateral meeting with Ethiopia and Somalia led by President Isaias Afwerki is for the interest of our nation and our people. However, it would be more fruitful if any decision made by the approval of the cabinet ministers. ስለዚህ ወላ እኳ ኣብቲ ስምምዕ መጀመርያ ስምምዕ ኣብ መንጎ ኤርትራን ኢትዮጵያን ክግበር ከሎ ካቢነ ናይ ኤርትራ ተራኺቡ ይዘራረብ ከም ዝነበረ ተረኣና ድሕሪኡ ግን ንሱ ኣብ 2020 ይፅሕፋ ዘሎ ድሕሪኡ ዝተገበረ ምስ ሶማልያ ድዩ ምስ ኤርትራን ስሉሳዊ ኪዳን ዝግበር ዝነበረ ካቢነ ተዘራሪብሉ ድዩ ወሲኑሉ ግን ኣይረኣናን ስለዚ እንተዝግበር ነይሩ እዚ ፅቡቕ ምኾነ ኢሉ ፅሒፉ ከም ዝነበረን ድጊሙ ለንቀነ ፖስት ገይርዋ ነይሩ ከምኡ ድማ ካልኣይ ግዜ እውን ካይሉ ፅሒፍ ነይሩ ኢትዮጵያውያን ዝእመኑ ሰባት ኣይኮኑን ስለዚ ካብ ግዜ ናብ ግዜ ክቀያየሩ ዝኽእሉ እዮም ስለዚ ሓደ መዓልቲ ኣንፃርና ክስልበጡ ከም ዝኽእሉ ኣብ ግምት ጌርና ክንህሉ ተስፋ ገብር the best way እቲ ዝበለፀ መንገዲ ናይ ኤርትራውያን ግን ሓድነት ናይ ኤርትራውያን ፖለቲካዊ ፍልልያትና ገዲፍና ሓድነትና ክንሕይል ክንክእል ከለና እዩ ኢሉ ፅሒፍ ነይሩ ኣብቲ ግዜ እቲ ብዙሕ ሰብ ብዙሕ ከም ዝፀረፎ ዝነግር
ابزوان ذكريو خلو جن تخكلني حسابات نسو مخانو ايو زنقر زلو سلازي بزحات شير جيركم لي I think از حجاج قاتي مزلو نزناي ابي بفلاي نزناي ابي احمد بحري قداميتي بوغني إرتران مجمر يالوخ كوين زخده بعثمان صالح زمرح سنبره عثمان منسو جاتو صاينا إرترا مالتي مستملسه زحابو غمغام كم زبلو زمن سباي كونن زبلي سلازي جن ابتوانتي نعو غمغيمم السبز زمن يكونن جن نتقملو زعينتو زوسوني يدمسل بحفشا زاغات يمزلو حجون حندبت زي تصبيو كم زي كونن قمت كم زنبرم ابقليو خمان اول سعيد ماليسلو نيرو انتاي كم تدلي طفينا دا يكونسي انتاي كم تدلي مسفلتنا هنا ناي سل ناي بحرنا اب فيترو عشقنا هيدنا كا زبل ملسي يبولو هيبو خم زنبر ابقل فيديو تاتو ذكر كوينو لمالتي سلازي تكوناتاتنا بيغص يخيدالو ات كل زكوناتا زي ردهم دما سمعوا مابزي تمالا ليخا مصادي زيرو سام بوليتيك زي مسوات سلازي زو محواتنا ربعي غزيون كغبرو خلو ربعي غزيون لاعلي ستيل زياتهم كهم تريوم زلهم مس ابي يعدلنا ابز بليوم وديقوم زلو زو كلنا رايو خلو ستيل مس ابو غيرنا تراينا خنسرع زبلي خاتسمع محفرات رايقات بلوم جن مسمع كاقداسي ابزوانزي لنا ولا تما وش تعدل له مرحتنا توم تهزبنا ولا ترفنا كلنا حنقبرها دمنا يعني I call it 80-20 8-10 مبزحة زربانا علالنا بزعبا قد لي هاقرنا خون كله بأرست بديه قدس 8-5 يحلو فيه سو كمان كريديت يدو بدل 10-5 ناي مساء الله يدبل الله مالتي ناي بحق ركعت عنا مسائنا خميلي صباحتها يتكون نزبليو جن 8 وحيدايو كله زعب حلو فيه قالي بمنيات مالتي تاريخنا 5 نيرو قال التاريخ تمالت راحي بزعت السبب 8-5 تغيروا 7 كلتا تغيروا 7 كلتا 5 تغيروا 9 حدا 5 تغيروا 9 8 5 تغيروا 13 حدا 3 تغيروا بزوح معلت بزوح دكات نايتمالي حجي لحنتا تا 8 نقبرها تاي مالتي 8-5 ناي مزايخه 10-5 تخاد حد حلفنا حلي فيه حجينا 8-5 كل حيل خان قمي كون كله إيرترا 15 لنا 15 انت تكونها 15 انت تكونها 15 انت تكونها بينها حيكونت افتزوبانا ኢትዮጵያና በገጻት ከይዲያ نحنا በገጽና ከይዲና ዓለምና በያخت ከይድ ቴክኖሎጂና በይክ ከይድ ኤአይ ና በይክ ከይድ ቁጠባና በይክ ከይድ ወለደታት ኤርትራ በየም ከኸዱ ብመጻን ጥራሕ ተሓሲብና ቀልጢፍ ደሳማ معنا ነገራት ኩሉ ሓደ ነቲ ነገራት ስለተቀላጢፍ እቲ መጻኢኻ ስለደቀድመካ ከምዝ ማይ ተዝሑል ማይ ተገጨብ ካብ ገጽ ካይድ ኾን ደሎ ወይላይ نحنا بتمالن هوتت لنا علم تقريفاتنا تخيل الله كلمه الحجي لما عالتي بزي اخذ عقنا يدلي زعلالنا اي هوب 8-5 دي ولا العليو ناي انتينا نقبر ناي قدميت امبر مانيو بدلنيا مانيو صبق نيرو مانيو تعيد له داني تزربادا انتاي كوصا تخكل يا جن بزعبا مصايت إيرترا بزع تزارب كاخا ززبنا بزع زتبابع يكونن سوري حق المزراب حق خاخون الله مصايت إيرترا انتاي كتكون الله بزع مصايت تزارب كا بزح نيجاتيفيتي زقات مكا كابتم دم بهجراونت يخاز لكم نبي إيرترا كم زنت خونه نزبل أين التبابعني نبزع جزي أنا بزعبا مصايك زارب كله بزع عرف زقات منك قوي سلمتاي أبي إيرترا زلوا منقسي حسيبوا سلزلوا نسخة أفكا حس زملكتك يكونن زبل سبي خات سمع بزع سب كل يبلني اتمال حسن ويحكم زبل مر بزح حسبات زياده نمصاينا بزعبه هاجرنا تزارب تبلونو زحاتيكم بزعبه هاجرنا معبالنا هاجرنا قالت راي او اذا تكرت حس جبر تبلونو زحاتيكم جن نمصاينا كنزارب بزعبه مصاينا تراي كنقدس دما غزيون وانونيو نعنا دما بجدي زلينا نجر تولونسي تاريخنا صبو كاين دوكمنتد كون حاولتك سرحالو جغانونا ناي نفسو كف جغنا حاولتك سرحالو السابح جزي مسرحوني حرقات نزبل انا بخمي كلهم زم جنرالاتنا يرترا حاولتي قبومي ثورانا يرترا فلويو بفلوي كسنا زقبويو ስለዚህ አቡ ፍጹም ተጠራጥሪ የብለይን አውን ክርክር የብልና እቲ ዝፈላለየና ነገራት ድማ ንቡር እዩ ኣብ ኩሉ ተሰማምዓኒ ኢኻ ዝያዳ ግን ኩልና ንመጻኢ ኤርትራ ቤንጌርና ናበይ ነብጽሕያ ድሕሪ 5 ዓመት ኤርትራ በያ ክትከውን እንታይ ትፕላን እንታይ ትራእይ ኣብ ደገ ዘሎ ኣብ ውሽጢ ዘሎ ከመይ ገይሩ ብሓደ ይሰርሕ
እቲ ፕላን ንገሩና ንሕና ድማ ንጎም ምሸት ብዛዕባ እቲ ፕላን ክንዛረብ እናበልና ኢና ነግር የቀኒና ዳኒ አገዳሲ ዘረባያ አሎ ማርሳብ ዝኹዴ ላይ ግበሩ ሸር ግበሩ ሪቶኹምን ሓሳብኩምን ባህናጽ መንገዲ ግደፍ እናበልና እዚያ ክንገፈኩም سلم قيح كيتمت عاتر نوح كيتمت بقى خير إلي محمدي هو ناس بحري عطمن يوم تاريخ زهسر طيب اليوم زي والعزق وصل كي وصلوا العشاق يوصلوا ينزق زبس عمو تقول يزلوا عمو قلبه نوى علي عدي يغلوا صفع كل دمي بحري ترمي عمو قلبه نوى علي عدي يغلوا صفع كل دمي بحري نبي